ኣርእስተ ዜና። ኣብ ማእኸላት መዕቆቢ ዝርከቡ ተመዛበልቲ ዝወሃብ ሓገዝ ኣዝዩ ውሕድን ካብ ምግቢ ወፃኢ ዘለዉ መሰረታዊ ድሌታት ዘየማልእን ብምዃኑ ወገናትና ኣደዳ ሞትን ስቓይን ይኾኑ ኣለዉ ተባሂሉ። ሕቶ መሃያን ጠለብ ሰናይ ምምሕዳርን ዝሓዙ መምሃራን ዓለም ለኸ ቤት ትምህርቲ ማሪፍ ጨንፈር መቐለ ድምፂ ኩኑና እንትብሉ ንትካልና ኣብ ዝሃብዎ ቃል ብዘለና ፀገም ትምህርቲ ክንዓፅው ንግደድ ኣለና ክብሉ ተዛሪቦም። ፕሬዚደንት ቱርክ ረሲብ ጠይብ ኤርዶጋን ምስ መራሒ ቤት ምኽሪ ሉዓላውነት ሱዳን ዓብድልፈታሕ ኣልቡርሃን ኣብ ርእሰ ከተማ ቱርኪ ኣንካራ ተራኺቦም ኣብ ክልቲኣዊ ርክብን ኣብ ዙርያ እቲ ኣብ ሱዳን ዝቕጽል ዘሎ ጎነጽን ከም ዝተዘራረቡ ተሓቢሩ። እዚ ኣገልግሎት ፈነወ ትግራይ ቲቢኤስ ቴሌቪዥን እዩ። ሰላም ጥዕና ይሃበለይ ክቡራት ተመልከትና። ካብ ቲቢኤስ ወርቃዊ ንሎሚ ታሕሳስ 17 2018 ዓመተ ምህረት ዝበልናዮም ዜናታት እንሆ ጀሚርና ኣለና። ከምቲ ልሙድ ሓቢርኩምና ክትጸንሑ ብኽብሪ እናዓደምኩ፣ ምስ ዜናታት ሰዓት ሓቢረኩም ዝጸንሕ ድማ ናትናኤል ፈለቀ እየ። ፈለማ መልእኽቲ ኣገልግሎት ፈነወ ትግራይ ተኸታቲልና ንመለስ። መላእ ጋዜጠኛታት ኣባላትን መሪሕነት ቲቢኤስ በቲ ኣብ ልዕሊ ኣብ ሕጻጽ ዘዕቐቡ ተመዛበልቲ ዝበጽሐን ይበጽሕ ዘሎ ስቓይን ሕማምን ሞትን ወገናቱ ዝተሰምዖ መሪር ሓዘን ይገልጽ። ቲቢኤስ ካብ እዋን ምስረትኡ ጀሚሩ ክሳብ እዛ ዕለት ንውሑስ ምምላስ ተመዛበልትን ምርግጋጽ ግዝኣታዊ ሓድነትን ልዕሊ ዝኾነ ይኹን ኣጀንዳ ፍሉይ ትኹረት ሂቡ ኣብ ዜንኡን መደባትን ፍሉያት ስራሕትን እናዓመመ ዝመጸ እኳ እንተኾነ፣ ካብ ምዉቕ ቤቱ፣ ሃፍታም መሬቱን ምሉእ መሶቡን ተመዛቢሉ ድራር ሕሱም ሞት ይኸውን ዘሎ ህዝቢ ከውሕስ ግን ኣይከኣለን። እዚ ውሁድ ናይ ተጋሩ ምንቅስቓስ ድልዱል ብሄራዊ ቁመናን ዝተመዓራረየ መንግስትነት ዝጠልብ ብሄራዊ ቃልሲ ብምዃኑ፣ ኣዐርዩ ዝኸበደን ህዝቢ ከም ህዝቢ ናይ ምጥፋእ ዓቕሚ ዘለዎን ሓደጋ ብዘለዎ ብርኪ ህጽጽነት ምምላስ ኣይተኻእለን። ግዝያዊ ምምሕዳር ትግራይን ትካላቱን ውድባቱን ጥምረት ፈጢሮም ነቲ ማሕበራዊ ዓገብ ክምክትዎ ብመስኮት ትካልና ይኹን ብኻልእ መንገዲ ዘይተዘረበሉ ዕለት ዳርጋ የለን ምባል ዝከኣል እንተኾነ፣ ካብ ዋኒን ህዝቢ ዋኒን ፖለቲካ ዓብዩ ኣገዳሲ ዓቕምታት እታ ዓዲ ከየተኮሩ ሓንቲ ጸሓይ ምስ ኣዕረቡ ቁጽሪ ሞት ዜጋታትና እንትውስኽ ይረአ ኣሎ። ሕዚ ትግራይ ብምልእታ ሕጻጽ እያ። ብምኽንያት ትኹረቱ ዝሰሓተ ፖለቲካ ትግራይን ነዚ ህዝቢ እዚ ክሓሊ ዘይከኣለ ናይ ፌደራል ኣካልን ጥሜት ኣበርገለን ያቄርን እንትራባሕ፣ ህልቂት ሕጻጽን ዓዲ መሐመዳይን እንትባዛሕ፣ ትግራይ ከም ትግራይ ድማ ናብ ሜዳ ሞት ህዝብታት ትሰጋገር ምህላዋ ንምርዳእ ሕጻጽ ምጽባይ ዘድልዮ ሓቂ ኣይነበረን። ምምላስ ተመዛበልቲ ብትኽክል ብመሰረት ስምምዕ ፕሪቶርያ ፍታሕ ክረክብ ዝግብኦ ሓቂ እኳ እንተኾነ፣ ካብ ህይወት ሰብን ህላወ ህዝብን ንላዕሊ ዝኸውን ዛዕባ ብዘይምህላዉ ግን፣ ብስንፍናኻ ወይ ብክፋእኻ ዝፈጠርካዮ ጥሜት ተመሊስካ መሳርሒ ፖለቲካን መሳርሒ ፖለቲካዊ ቅዋምን ምግባር ግን ኣብዚ ክፍለ ዘመን እዚ እቲ ዝኸፍአ ስእሊ ይኸውን ኣሎ። ቲቢኤስ ቲቪ ጉዳይ ውሑስ ምምላስ ተመዛበልቲ ብመሰረት ስምምዕ ፕሪቶርያ ብህጹጽ ተፈጻምነት ክረክብ ይግባእ ኢሉ ይኣምን። እዚ ክሳብ ዝኸውን ማለት እውን ፖለቲከኛታት ክሳብ ዝደራደሩን ረብሕኦም ዘዕዝዝ ቅዋም ክሳብ ዝሕዙን ህዝቢ ይበርስን ብሄር ይፈርስን ብምህላው ዋላቶም ዝጻብኡን ዝጻልኡን ኣካላት ብመዓረ ተገዳስነት ኣብ ጎኒ ሰብኣውነት ጠጠው ክብሉ ጻውዒትና ነቕርብ። ቲቢኤስ ወርቃዊ። ኣብ ማእኸላት መዕቆቢ ዝርከቡ ተመዛበልቲ ዝወሃብ ሓገዝ ኣዝዩ ውሑድን ካብ ምግቢ ወጻኢ ዘለዉ መሰረታዊ ድሌታት ዘየማልእን ብምዃኑ ወገናትና ኣደዳ ሞትን ስቓይን ይኾኑ ኣለዉ ተባሂሉ። እዚ ዝበለ ኮሚሽን ኣመራርሓ ሓደጋ ስግኣት ትግራይ ኣብ ጉዳይ ተመዛበልቲ ትግራይ ብሰንኪ ዋሕዲ ምግብን ዘይምትግባር ስምምዕ ፕሪቶርያን ዝበጽሖም ዘሎ ሰብኣዊ ወጽዓ ኣመልኪቱ ንኮሚሽን ኣመራርሓ ስራሕ ስግኣት ሓደጋ ኢትዮጵያ ኣብ ዝጸሓፎ ደብዳበ እዩ። ኣብ መንጎ ግዝያዊ ምምሕዳርን መንግስቲ ፌደራልን ዘለዉ ትካላት ዘይምንባብ፣ ሕልፍ እንትብል እውን ዘይምርዳእን ተመዛበልቲ ግዳይ ሞት ክኾኑ ይገብር ምህላው ብነቐፌታ ይለዓል። ዜና ሞት ተመዛበልቲ ሕጻጽ ብግዱሳት መናእሰይ ተቓሊዑ ኣጀንዳ ዓዲ ናብ ምዃን ምስ ተሰጋገረ፣ ውድብ ህወሓት ትዕግስቲ ልክዕ ኣለዎ ዝብል መግለጺ ኣውጺኡ ንመንግስቲ ፌደራል እንትኸስስ፣ መንግስቲ ፌደራል ድማ ዘጉደልክዎ የለን ምባሉ ዝዝከር እዩ። ኣብ መንጎ እዚ ዝጠፍእ ዘሎ ህይወት፣ እቲ ዝረኣይ ዘሎን ገና ናብ ሚድያ ዘይበቕዐ ዘይተፈለጠ ብዙሕን ኮይኑ፣ ዝምልከቶ መሓውር መንግስቲ ትግራይ ዝሃቦ ካልእ ምላሽ ከም ዝስዕብ ክቐርብ እዩ። ኣብ ሕጻጽ ድራር ሞት እናኾኑ ዝርከቡ ተመዛበልቲ መርኣያ ናይቲ ብኣማኢት ማእኸላት ተመዛበልቲ ዝጠፍእ ዘሎ ህይወት ንጹህ ትግራዋይ እዩ። ነዚ እውን እዩ መላእ ትግራይ ሕጻጽ እያ፣ ሕጻጽ ባዕላ ንእሽተን ትግራይ እያ ዝበሃል። ብሳላ ሰብኣውነትን ህዝባውነትን ዝሓደሮም ጀጋኑ መናእሰይ ኣቓልቦ ዓለም እናረኸበ ዝኸይድ ዘሎ ሞትን ስቓይን ተመዛበልቲ ትግራይ፣ ሕዚ መንግስትታት ክልልን ፌደራል እውን ኢድ ኣእትዮምሉ ካብ ዝፈትሕዎ እንተጋድድዎ ይረኣዩ ኣለዉ። እቲ ዝገርም፣ ሓይልታት እዚ ክልል ብፍላይ ህወሓት ትዕግስቲ ልክዕ ኣለዎ ክብል ንመንግስቲ ፌደራል እንተፋጥጥ፣ ሓይልታት ፌደራል ድማ ትህነግ ዝብል ናይ ናይ ዘበን ጽልኢት ቃል ተጠቒሞም ዝሰደድናዮ ተሰሪቑ እንተኾይኑ እምበር ኣየጉደልና ኣየርፈድናን ትብሉ ይስማዕ ኣሎ። ብዝመውት ዘሎ ሰብ ምሕዛን፣ ብዝሃልቕ ዘሎ ህዝቢ ምጉሃይ፣ ብዝፈርስ ዘሎ ዓድን ዝቕህም ዘሎ ብሄርን ምድንጋጽ ዝተሰኣኖም ኣብዚ ክልል ዘለዉ ኣካላት፣ እቲ ብመናእሰይ ደቂ ትግራይ ዝእከብ ዘሎ ብዓሰርተታት ሚልዮናት ዝቑጸር ገንዘብ ናብ ናተይ ሒሳብ ቁጽሪ እትውዎ ኢሎም ዜና እንትሰርሑ ምርኣይ ናይቲ ኣብ መኣዲ ሞት ኮይንካ እውን ረብሓ ንምጥጣሕ ዝግበር መሕፈሪ ምንቅስቓስ ሓደ መርኣያ ክኸውን ይኽእል እዩ። ብኻልእ መዳይ ድማ ኣብ መንግስቲ ፌደራል ዘለዉ ሓይልታት 15 ኪሎ ሰፊሮም ኣብሊዕና ኣስቲና ኢና ምባሎም ሓደ ነገር ኮይኑ፣ ብማሕበራዊ ሚድያ ዝግበር ገንዘብ ናይ ምትእኽኻብ ስራሕ ጠጠው ይበል ኢሎም እንተፋጥጡ ንዕዘብ። መገረሚ ንዝመውት ዘሎ ድማ መቐየሚ ዛንታ ኮይኑ ንዕዘቦ ኣለና። ህይወት ሰብ እናሓለፈ፣ ንጹህ ትግራዋይ እናቐዘፈ፣ ኣሽምባይዶ ፖለቲካዊ ረብሓ ንምዕዛዝ ምጉያይ፣ ዝኾነ ፖለቲካዊ ምልክት ዝህብ ነገር ክህልወካ እኳ ነውርን ገበንን እዩ ክኸውን ዝነበሮ። ይኹን እምበር ብሞት ሕጻጽ ፖለቲካ ምስራሕ ከም ዘለዎ እንተሎ እንተነኣሰ፣ ተማጊቶም እንተስተመጊቶም ፍታሕ ክሳብ ዝመጹ እቲ ህዝቢ ዘይጸንሖም ዘሎ ምዃኑ ካብዚ ንላዕሊ መርኣያ ካበይ ክረኽቡ ከም ዝሓሰቡ ከም ሰብ ፍጡር ንክትርድኦ ቀሊል ኣይኮነን። ኣብ ሕጻጽ ድራር ሞት እናኾኑ ዝርከቡ ተመዛበልቲ፣ ብፍላይ ኣብ ከቢድ ጽላል ሞት ዘሎ ህዝቢ ትግራይ ድማ ብሓፈሻ፣ መንግስተይ ኢሉ ዝኣመነሎም ሓይልታት ከይነገርዎ ተባኢሶም፣ ከየማኸርዎ ተተኲሶም፣ ከየፍቀድዎ ተዓሪቖም፣ ከይነገርዎ ተዓራሪኾም፣ ቃሉ ከይተቐበሉ፣ ኣብ ቅድሚ ዓለም ዝተፈረመ ውዕሊ ዓለም ከይትደፍኣሉ ብገዛእ ስምምዖም ናብ ትሕቲ ሃገር ሰኪዖምዎ፣ ሕዚ ድማ ብጥሜት ተሓሊቡ እንትመውት መሊሶም ሞቱ ተቓራሚቶምዎ፣ ህይወቱ ተኻሲሶምዎ፣ ስቓዩ መድመቒ ጽሑፎም፣ መመዓራረዪ ኣንደበቶም ገይሮምዎ። ከምዚ ዝበለ ሕማቕ ምስሊ ትግራይ ሪኣቶ እትፈልጥ ምዃና ርግጸኛ ምዃን ዝከኣል ኣይኮነን። ሕዚ ስቓይ እዞም ተመዛበልቲ ዘይሰምዐ ወይ ሰሚዑ ንዓለም ከይነገረ ዝጸንሐ፣ ብኽልቲኡ ምኽንያት ወይ ብሓዲኡ ድማ ሞት እዞም ወገናት እዚኦም ከትርፍ ዘይከኣለ መንግስታዊ ኣካል ትግራይ ዝኾነ ኮሚሽን ኣመራርሓ ሓደጋ ስግኣት ትግራይ ነቲ ብብርኪ ሃገር ዝተዋሃበ መግለጺ ምላሽ ጽሒፉ ኣሎ። እዚ ደብዳቤ ተኮር ምልስ ሕዚ እውን ሞትን ስቓይን ህዝቢ ዘየድሕንን እኳ ደኣስ ዝግነዝ ሰብ ኣቐሚጥካ ዝግበር ፖለቲካዊ ውጥጥ ምዃኑ እሙን ኮይኑ፣ ትሕዝቶ እዞም ደብዳቤታት ምቕራብ ናይ ሚድያ ሓላፍነት እዩ። ዝተማልአን ዘይተቖራረጸን ሰብኣዊ ደገፍ እናተገበረሎም ከም ዝርከብን ሓላፍነተይን ግቡኤይን ዜጋታት ተዋጺኤ እየ ዝብል መግለጺ ኮሚሽን ኣመራርሓ ስግኣት ሓደጋ ኢትዮጵያ ዘላቒ ፍታሕ ከም ዘይፈጥር ዝፍለጥ እዩ። እንተኾነ ወገናት ደገፍ እናተገበረሎም ኣይኮነን ዝብል ሓበሬታ ግዝያዊ ምምሕዳር ዘበገሶ መግለጺ ምዃኑ ዝዝከር እዩ። እቲ ሃገራዊ ኮሚሽን ሰኣን ሓገዝ ሰብ ይመውት ኣሎ ዝብል ዝተሰሓሓተን ካብ ሓቂ ዝረሓቐን እዩ ዝበለ ኮይኑ፣ ኮሚሽን ኣመራርሓ ስግኣት ሓደጋ ኢትዮጵያ ካልእ መሰረታዊ ነጥቢ ብምልዓል ቁመናን ህዝባውነት ኣብዚ ክልል ዘለዉ ዝምልከቶም ሓይልታት ናብ ሕቶ ዘእቱ ነጥቢ ጠቒሱ ነይሩ። ንሱ እውን ንዝተመዛበለ ማሕበረሰብ ዝለኣኽ ደገፍ ነቲ ዝተሓሰበሉ ዕላማ ጥራሕ ምውዓሉ ኣብ ምርግጋጽ ዋላ እኳ ጸገማት እንተሃለዉ ንኽማልኡ ናይ ምግባር ግና ሓላፍነት ግዝያዊ ምምሕዳር እቲ ክልልን እቲ ከባብን ከም ዝኾነ ገሊጹ ነይሩ። ሰብ ይመውት ኣሎ ኣይበልኩምንን እምበር ክሕግዝ ነይረ እየ ዓይነት እዩ እቲ ዘረባ። ነዚን ካልኦት መሰረታዊ ጉዳያትን ኣመልኪቱ ኮሚሽን ኣመራርሓ ሓደጋ ስግኣት ትግራይ ምላሽ ክህብ ዝተረኣየ ኮይኑ፣ ሕዚ እውን ኣካል እቲ ሬሳ ኣጋዲምካ ዝግበር ሰሓቦ ጉተቶ ኮይኑ ተረኺቡ ኣሎ። ኣብ ትግራይ ድሕሪ ስምምዕ ፕሪቶርያ ብሓገዝ ወሃብቲ መሻርኽቲ ወገናት ዝቐርብ ሓገዝ ካብ ምልመላ ተጠቀምቲ ክሳብ ምክፍፋል ሓገዝን ድሕሪ ምክፍፋል እቲ ሓገዝ ንዝተሓሰበሉ ዕላማ ኣብ ጥቕሚ ውዒሉ ድዩ ኣይወዓለን ዝብል ብዘይ ዝኾነ ይኹን ኢድ ኣታውነት መንግስቲ ብባዕሎም ናጻ መንገዲ እዩ ዝካየድ ዝነበረ ክብል ዝገለጸ ኮይኑ፣ ትህነግ እያ በሊዓቶ ንዝብል ናይ ገሊኦም ሰበ ስልጣን ምዕጉርቲ ዝልለ ዘረባ እርማት ብዝህብ መንገዲ ኣቕሪቡ ኣሎ። ይኹን እምበር ኣብ ምልመላ፣ ዕደላ ይኹን ካልእ ከይዲ ኣወሃህባ ድጋፍ ፖለቲካዊ ኢድ የለን ክብል ዝከኣል ኣይኮነን። ቅድመ ኣዋርሕ ውድብ ምግቢ ዓለም ይኹን ካልኦት ትካላት ካብ ኣፍ ተመዛበልቶም መንጢሎም ዝበልዑ ጨካናት ዘድምጹ መግለጺ ወጺኡ ምንባሩ ዝዝከር እዩ። ኣብ ማእኸላት መዕቆቢ ዝርከቡ ተመዛበልትና ዝወሃብ ሓገዝ ኣዝዩ ውሑድ፣ ካብ ምግቢ ወጻኢ ዘለዉ መሰረታዊ ድሌታት ከማልእ ዘይኽእል ብምዃኑ፣ ወገናትና ኣደዳ ሞትን ስቓይን ይኾኑ ኣለዉ ዝብል ናይዚ ቅንያት መግለጺ፣ ተመዛበልቲ ብሰንኪ ዋሕዲ ምግብን ዘይምትግባር ስምምዕ ፕሪቶርያን ዝበጽሖም ዘሎ ሰብኣዊ ወጽዓ ዘደንጽው እዩ ክብል እቲ ኮሚሽን ኣመራርሓ ስግኣት ሓደጋ ፌደራል ኣብ ዝጸሓፎ ደብዳቤ ኣብሪሁ ኣሎ። ኣብ ትግራይ ኣብ 146 ማእኸላት መዕቆቢ ተመዛበልቲ ዝርከብ ህዝቢ ዕለታዊ መነባብሮኡ ንምምራሕ ኣብ ዝተጸገመሉ ኣብ ከቢድ ሓደጋ ዘሎ ህዝቢ ምዃኑ ዝገለጸ ኮሚሽን ኣመራርሓ ስራሕ ስግኣት ሓደጋ ትግራይ፣ ኮሚሽን ኣመራርሓ ስራሕ ስግኣት ሓደጋ ኢትዮጵያ ዘውጽኦ ካብ ማእኸላት መዕቆቢታት ወጻኢ ምስ ማሕበረሰብ ንዝግበሩን ካልኦት ኣርባዕተን ሓሙሽተን ወረዳታት እውን ዘየካትት መስርሕ ብምእታዉ ዝተፈጠረ ጸገም ኣብ ተመዛበልቲ ዘሎ ዝተሓላለኸ ጸገም ዝያዳ ክኸብድ፣ በዚ ድማ ተመዛበልቲ ኣደዳ ሕማምን ሞትን ክኾኑ ምግባሩ ገሊጹ። ኣየፍለጥኩምናን ንዝብል ክሲ መንግስቲ ኢትዮጵያ ድማ፣ እዚ ክስተኻኸል ብተደጋጋሚ እንተተሓተትኩም እውን ምላሽ ክንረክብ ኣይከኣልናን ክብል እዩ ዕላዊ ገይሩ ዘሎ። እዞም ክልተ ኮሚሽናት እዚኦም ኣብ ኣደባባይ ወጺኦም ከምዚ እንትትብሉ ቅድም ኢሎም ሰብ ከይሞተ ዓዲ ከይተዘመተ ኣብ ሓደ ኮፍ ኢሎም ተሊሞም እንተዝሰርሑ ነይሮም እዚ ምኾነ ዶ ኣይምኾነን ንተዓዛባይ ንገድፎ። ሓደ ነገር ግን ግልጺ ወጺኡ ኣሎ። እዞም ክልተ ኮሚሽናት ኣብ ሞት ህዝቦም እኳ ሓደ ክኾኑ ኣይከኣሉን። ይወቓቐሱ፣ ይነቓቐፉ፣ ስም ይወሃሃቡ። ኣብ ማእኸላት መዕቆቢ ዝርከቡ ተመዛበልትና ዝወሃብ ወርሓዊ 15 ኪሎ እኽልን 0.45 ግራም ዘይትን እዩ ክብል ዕምቆት እቲ ጸገምን ዝወሃብ ዘሎ ድገፍን ዘመላኸት እቲ መግለጺ፣ ኣብዚ ፓኬጅ እዚ ዘየካተቱ ውጽኢታት ጉዳይ ጥዕና፣ ንማይ፣ ንኽዳንን ንወጻኢታት ትምህርቲ ደቆም፣ ንመሰረታዊ ኣቑሑ፣ ንመጥሐኒ እኽልን ካልኦት ብዙሕ ወጻኢ ከም ዝሓትት ምብራህ፣ እቲ ይስደድ ኣሎ ዝበሃል ዘሎ ሓገዝ ብህይወት ንምንባር ዘየኽእል ሓገዝ ምዃኑ ክፍለጥ ይግባእ ይብል እቲ ደብዳቤ። ሕዚ እውን ኣብ ወረዳ ኣስገደ ሕጻጽ ኣጋጢሙ ዘሎ ሓደጋ ኣብ ካልኦት 146 ማእኸላት መዕቆቢ እውን ብተመሳሳሊ ዘሎ ሓደጋ ምዃኑ ዝገለጸ እቲ ኮሚሽን፣ ህዝብና ገጢምዎ ካብ ዘሎ ሰብኣዊ ሓደጋ ንምንጋፍ መንግስቲ ፌደራልን ክልላትን መላእ ህዝቢ ኢትዮጵያ ኣብ ክልልና ይኹን ኣብ መላእ ሃገር ዝርከቡ ዘይመንግስታዊ ትካላት ኩሉ ዓይነት ሓገዝ ክገብሩ ጸዊዑ ኣሎ። ኣብ ትግራይ ድሕሪ ስምምዕ ፕሪቶርያ ብሓገዝ ወሃብቲ መሻርኽቲ ወገናት ዝቐርብ ሓገዝ ካብ ምልመላ ተጠቀምቲ ክሳብ ምክፍፋል ሓገዝን ድሕሪ ምክፍፋል እቲ ሓገዝ ንዝተሓሰበሉ ዕላማ ኣብ ጥቕሚ ውዒሉ ድዮ ኣይወዓለን ዝብል ምክትታል ዝግበር መስርሕ ብዘይ ዝኾነ ይኹን ምትእትታው መንግስቲ ብባዕሎም ናጻ መንገዲ እናሰርሑ ጸኒሖም እዮም ክብል ዝሓበረ እቲ ኮሚሽን፣ በዚ ኣጋጣሚ ብሽም ህዝብና ስለቲ ክሳብ ሕዚ ህይወት ህዝብና ንምድሓን ዝገበሮ ኩለ መዳይ ጻዕርታት ምስጋናና ንገልጽ። ኩሉ ሰብ ድማ ካብቲ ቅድሚ ሕዚ ዝገብሮ ዝነበረ ድጋፍ ዝያዳ ሕዩልን ክቕጽልን ካብ መሰረቱ ጸገም እዞም ወገናትና ዝፍታሕ መሰሎምን ብሰላም ናይ ምንባር ውሕስነኦም ተሓልዩ ናብ ዝተመዛበልሉ ቦታኦም እንትምለሱ ብምዃኑ መንግስቲ ፌደራልን ክልላትን ዓለም ለኸ ትካላትን ተግባራውነቱ ክሰርሑ ይግባእ ክብል ኣብ ዝጸሓፎ ደብዳቤ ኣመላኺቱ ኣሎ። ኮሚሽን ኣመራርሓ ሓደጋ ስግኣት ትግራይ ሂበካ እየ ኣይሃብካንን ኣብ ዝብል ውጥጥ ኣትዮም ዘለዉ እዞም ወገናት ክሳብ ዝዕረቑ ወይ ብብረት ክሳብ ዝዕጠቑ በዚ ኣቢሎም ድማ ፍታሕ ዝበልዎ ነገር ክሳብ ዘምጽኡ ትግራይ ኣብ ኢድ ብህይወት ዘጽንሓ ሓደጋ የላን። ኣብ ዓዲ መሓመዳይ ንዘጋጠመ ሓደጋ ጥሜትን ዘስዓቦ ሞትን ወገናት ንምግታእ ሰራሕተኛታት ዓለም ለኸ ባንኪ ኣንበሳ ሪጅን ግእዝ ሓገዝ ከም ዘበርከቱ ተገሊጹ። እቶም ሰራሕተኛታት ካብ ወርሓዊ መሃይኦም ብዘዋጽዎ ልዕሊ 1.5 ሚልዮን ብር ዝተገዝኡ ዝተፈላለዩ ዓይነት ምግብን ናውቲ ንጽህናን ኣብ መዕቆቢ ተመዛበልቲ ዓዲ መሓመዳይ ንዝርከቡ ብጥሜት ዝተጠቕዑ ተመዛበልቲ ምዕራብ ትግራይ ሓገዝ ከም ዝገበሩ ተፈሊጡ ኣሎ። እዚ ሓገዝ ን400 ብጥሜት ዝተጠቕዑ ወገናት ክኸውን እዩ እውን ተባሂሉ ኣሎ። ሰራሕተኛታት ባንኪ ኣንበሳ ጸገም ህዝቦም ኣብ ምፍታሕ ዝገብርዎ ድጋፍ ፈላማይ ከም ዘይኮነ ድሕሪ ምሕባር፣ ሓገዞም ቀጻሊ ከም ዝኸውን እቶም ብኣካል ተረኺቦም ድጋፍ ዝገበሩ ወገናት ገሊጾም ኣለዉ። ተመዛበልቲ ምሕጋዝ ሰብኣውነት ናይ ዝስምዐን ትካላትን ኣካላትን ዋኒን ዋላ እንተኾነ፣ ዘላቒ ፍታሕ እዞም ወገናት ግን ናብ ምዉቕ ቤቶም ምምላስን ቀጻሊ ህይወቶም ዝመርሕሉ ኣገባብ ምፍጣርን ምዃኑ ይግለጽ ኣሎ። መርሲፉል ፓራዳይዝ ኣካዳሚ ኣብ ዝሓለፉ 22 ዓመታት ኣብ መሪሕነትን ኣወሃባ ጽሬት ትምህርትን ብዝነበሮ ልዑል ኣስተዋጽኦ ናይ ክብሪ ዲፕሎማ ተሸሊሙ። እቲ ዝተረኸበ ናይ ክብሪ ሽልማት ኣመልኪቱ ምስ ማሕበረሰብ እቲ ቤት ትምህርትን መዳርግቲ ኣካላትን ብሓባር ብምዃን እንትጽምበል ቲቢኤስ ቲቪ ተረኺቡ ነይሩ። ኣብቲ መድረኽ እቲ ትካል ብቐጻሊ ጽቡቓት ጎንታቱ ብምዕቃብን ዝስተኻኸሉ ብምትዕርራይን ስርሑ ኣጠናኺሩ ከም ዝቕጽል ተሓቢሩ ኣሎ። ብተወሳኺ መርሲ ኢንቨስትመንትን ሰራሕተኛታቱን ንተመዛበልቲ ወገናት 1.5 ሚልዮን ብር ከም ዘወፈዩ ተገሊጹ ኣሎ። ዝርዝር ኣለና። መርሲ ፉል ፓራዳይዝን መርሲ ማይን ብስም መርሲ ዝጽዋዓ ክልተ ዝተፈላለያ ኣግልጋሎት ዝህባ ትካላት እየን። ብጠቕላላ ናይዘን ትካላት እዚኤን ካልኦት መሓዙት ትካላትን ናይ ስራሕ ውጽኢትን ግደ መሪሕነትን ተሸላሚ ምዃኑ ስዒቡ ኣብዚ ኣብ ከተማ መቐለ መድረኽ ማሕበረሰብ ትምህርቲ መርሲ ፉል ፓራዳይዝ ክሳለጥ ውዒሉ ኣሎ። እንታይነት እዚ ሽልማትን ዝተረኸበሉ መንገድን ኣድሂቡ ወናኒ ትካላት መርሲን ካልኦት ዝኾነ መሓሪ ፍስሃ እዚ ዝስዕብ ይብል። ሎማዓንቲ ዝተሸለምናሉ ያው እቲ የኣፍሪቃ ግራንድ ኣፍሪቃ እዩ። 1250 ድርጅት ኣብ ኢትዮጵያ እዮም ኣብ መሬት ወሪዶም ተመዚኖም። ካብኣቶም 42 ንግድን 10 ዝኾኑ ትካላት ናይ መንግስቲ እየን ተሸሊመን። እዚ እውን ኣቢሎምና እዮም። እቲ ሰራሕተኛና ምዕቃብ ኣብቱ ህዝብን ኣብቱ ትካልን ዘሎ ረብሓ ተመዚኑ እዩ ዘው ዝኒኦ ትካል ተሂቡና። ንክልቲኤን እውን ተወዳዲርና ኢና። ብዓርሶም እቲ ናይ ኣፍሪቃ ኣዋርድ ዝብል ግዛዕ እዮም ኣወዳዲሮምና። ለይሓሰብናዮ ጸዊዖምና። ኣብቱ ነበረ ሽልማት እውን ጽቡቕ እዩ። እዚ ሽልማት ንመሪሕነት፣ ንተምሃርን ንሰራሕተኛታትን ኩለን ካምፕታት እቲ ትካል ዘለዎ ትርጉም ዝገለጸ ድማ መምህር ኑሩ እዩ። መምህር ኑሩ፣ እዚ ሽልማት ናይ ኩላህና እዩ ምስ በለ፣ ፍልፍል ብሉጽነት እቲ ትካል ኣብ ፍልስፍና ኣመሃህራ ዝሓዞ ቅዋም ምዃኑ ገሊጹ። ፍልስፍና ምምሃር ምስትምሃር መርሲ ኣብ መበል 21 ክፍለ ዘመን ተመራጺ ዝኾነ ተመሃራይ ተኮር ኣገባብ ኣመሃህራ እዩ። ብስም እዚ መድረኽ ንተመዛበልቲ ናይ 1.5 ሚልዮን ብር ሓገዝ ዝተዋሃበ ኮይኑ፣ እቲ ጸገም ኣብ ኩሉ ማእኸል መዕቆቢ ዘሎ ጸገም ምዃኑ ተገሊጹ። እዚ 1.3 ሚልዮን ካብ ትካልና፣ 200,000 ድማ ናይ ሰራሕተኛና፣ ብስም ሰራሕተኛና ክንህብ ኢና ደሊና። ሰራሕተኛ ኣብዚ ኸዚ ግዜ 5 ውፅእ 10 ውፅእ ክንብሎ የደልየ፣ ግን ብስሞም ክንሽልመሎም ስለ ዝደለና ኢና። ጠቕላላ 1.5 ሚልዮን። ንቐጻላይ እውን እስኪ ኣምላክ ክፈጥር። ሕዚ ድማ ናብ ውልቀ ዛንታ ክነሰጋግረኩም። መሓሪ ፍስሃ ይበሃል። ዝፈልጥዎ መሓሪተን ብዝብል መቕረባይ ስም ይጽዋዕ። በዓል ሃፍቲ ድማ እዩ። ብፍላይ ቅድም ኢሎም ኣብ ዝነበሩ እዋናት ከም ኩሉ ተወላዳይ ገጠር ዕድል ትምህርትን ተስፋ ለውጥን ኣብ ዘይነበረሉ እዋን እዩ ተወሊዱን ዓብዩን። እንተኾነ ገና ካብ ህፃንነቱ ጀሚሩ ብዝነበሮ ናይ ስራሕ ፍቕርን ዲሲፕሊንን ብጽንዓት ሰሪሑ ዕዉት ናይ ቢዝነስ ህይወት ዝመርሐን ዝመርሕ ዘሎን በዓል ሃፍቲ እዩ። እዚ ምልክት ጻዕርን ዓወትን ኣብነት ስራሕን ውጽኢት ዝኾነ በዓል ሃፍቲ ንመናእሰይ ሎሚ ተመክሮ ክህብ ብምሕሳብ እዚ ኣቕሪብናልኩም ኣለና። መሓሪተን ዝሓለፎ ብብድሆ ዝተመልአ እዋን ንእስነት ብምግላጽ ይጅምር። መሓሪ ፍስሓ ይበሃል። ወናኒ ትካላት መርሲን ካልኦት ዶሎ። ኸዚ እውን ሓድሽ ትካልና ኢታይ ዝበሃል ዓብዪ ትካል ሒዝና ኣለና። ኣነ ዝተወለድኩሉ ኣብ ገጠር እዩ። ክመሃር እውን ዕድል ካብዞም ለይረኸቡ ሓደ ብሓይሊ ዝተምሃርኩ ናይ ዘመናዊ ትምህርቲ እየ። ክሻብ ብ72 ዓመተ ምህረት እየ ደርጊ መሃይምነት ምጥፋእ ትብሎ ሻዓይቲ መምህር እየ ነይረ። መምህር ትብል ተለኹ ናይ መሰረተ ትምህርቲ መሃይምነት ምጥፋእ እዩ። ካብዚ ቀፂለ ኣብቲ ግዜ እሱ ግን ነጋዳይ ኮይነ እየ ኣቢለ። ኣቦይ ኣብ ገጠር ነይሩ። ቆልዓ 15 ዓመት እናሃለኹ እየ ከተማ ክነግድ ገይሩኒ። ቢንግ ኣብ ሻድሻይ ክፍሊ እናሃለኹ ካብኡ እናቐፀለ እናቐፀለ እቲ ናይ ደርጊ እናኣሰረኒ እናፈትሐኒ ትኸድ ተሎ፣ ኣብ 1970 ዓመተ ምህረት ህጋዊ ፍቓድ ኣለኒ። ዓሽራይ ክፍሊ እናተምሃርኩ ወዲ 19 ዓመት እናሃለኹ ኣዳፎ ተውፅኤ። ካብ ገጠር መፅኤ፣ ናይ ገጠር ቆልዓ እየ። ኣዳፎ ተውፅኤ፣ ምክንያቱም ሻዒቱ ወለድና ዝፈልጡ መጥሓኒ ጨው ንግዲ እዩ። ኣብቲ ግዜ ዕፁው ስለ ዝነበረ ንግዲ ፍቓድ ክህልየኒ ስለ ዝግብኦ ግን ብ70 ዓመተ ምህረት ናይ ፎቶግራፍ ኣውፅኤ። ካብኡ 71፣ 72 ድንኳን ግዛዕ እናገበርኩ ከምኡ እናበልኩ እየ መፅኤ። ድሕሪኡ እውን ብ1984 ኣብ ናይ ዓፋር ኸዚ ሻዒቱ ናይ ትግራይ ክልል ኣብ ዝነበረሉ ካብ እሪብቲ ክሻብ ሽኸት እንደርታ ኣውራጃ እዩ ነይሩ። ኣብኡ እውን ናይ ሽጋራ መከፋፈሊ ገይረ ን2 ዓመት ሰሪሐ እየ። ብ1986 ናይ መጀመርያ ናይ ፋብሪካ ውፅኢተይ ኣብ ዓዲ መስኖ ሰለስተ ቦኽራ ባስትሬላ ናይ ትግራይ ፋብሪካ ነበራ። ያው ትፈልጥወን ኢኹም መጥሓን ሓንቲ እውን ኲሓ ነይራትና ናይ ፊኖ ፋብሪካ። ካብኣተን ሓንቲ ኣሻዒቱ ጀሚረ። ኣሻዒቱ ምስ ጀመርኩ ከምዚ እናበልኩ ተመም እናበልኩ መፂአ ብዙሕ ስራሕ እየ ጀሚረ። ድሕሪኡ ኣብዚ ከባቢ ትግራይ፣ ትምህርቲ ካብ ኣዲስ ኣበባ ክመፁ ዘይክእሉ ብተደጋጋሚ መንግስትና ፃውዒት ይገብር ነይሩ። ናይ ትምህርቲ እውን ብ1975 እዚ ቦታ እዚ ወሲደዮ። ካብኡ ብ1976 ከምቲ ዝሰማዕኹሞ ኣዕርኽተይ ዓበይቲ ኣሕዋተይ ኣማኺረዮም ክንሕግዘካ ኢና ኢሎም። ኣነ ዘን ኣብዚኣ እኒዋ ብሎካት፣ ሓንቲኣ ፈሪሳ ኣላ ኣብዚ ብ1900 ኣብ 3 ወርሒ ሰሪሐ ከምቲ ዝሰማዕኹምዎ ላብ 124 ተምሃሮ ብኣ ጀሚረ ቀስ እናበልና ቀስ እናበልና ኣብዚ መርሲ ብሓገዝ መንግስትናን ሕብረተሰብናን ዋና ናይ መርሲ መስረትቲ እቶም ወለዲ እዮም። እቶም ወለዲ ብጣዕሚ እዮም ዝሕግዙና ነይሮም። ኣብ ፅሬት እውን ኣድሪኽና ያው፣ ናይ መጀመርያ ዓላማይ እውን ትምህርቲ፣ ኣይደለኹዎይ። ብ1990 ዓመተ ምህረት ድማ ናይ ኮንስትራክሽን ኣቕረብቲ ብሎኬትን ክረሸርን ኣለዋ፣ ከዚ ዓብየን እየን። ንሳተን እውን ከምኡ እናበልና ሰሜን እናበልና ዓበይቲ ፋብሪካ ኣላጀ እውን ብ2002 ዓመተ ምህረት ገዚአዮ፣ ካብ ሰብ እየ ገዚአዮ። ከም ሓድሽ ለውጢ ለሰለስተ ግዜ ለዊጠ። ከምዚ ዝሰማዕኹሞ ላብ 390 ሰራሕተኛ ኣለውዎ፣ ብዙሕ ተጠቀምቲ ኣለውዎ። 2010 ድማ ኣብ ሰሜን ምዕራብ ማፃ መርሲ ብዓብዪ ቴክኖሎጂ ዝወነነ ፋብሪካ ሰሪሕና ነይርና። ዓመት ኣብ ለይመልኦ ክልተ ግዜ እዩ ዓንዩ። ዕንወት እዚ ግን ንኣና የደንግፀና፣ ንቐፃላይ እውን ንሰርሖ ኢና። ኸዚ እውን ኣብ ህንፀት ኣሎ፣ ንሃንፆ ኢና። እቲ ምቹ ባይታ ናይ ፖለቲካሊ ናይ ግዛዒ ክተዓራረ እናደለናዮ፣ ኸዚ ግን ብዝኾነ መልክዕ ክነጀምሮ ንሓስብ ኣለና። ኸዚ ኣብ ዓብዪ ፕሮጀክት ኣነ ዝደልዮ ሰብ ምቑፃር እዩ። ካሊእ ትካላት ክሕድረና ዝኽእል ትካላት ኣለና። ሰብ ምቑፃር ዝሓሰብናዮ ብ2012 ክትከል ዝሓሰብናዮ ዓብዪ ናይ ጋርመንት ኣብ 10,000 ዝዓበለ እሞ ዘመናዊ ቴክኖሎጂ ኸዚ እውን ኣብዚ ዝሓለፈ ግዜ ኣብ 6 ወርሕና ኣብ ብፅሬትን ብግዛዕን ብመሽናን ኣብ ድዋይ ተኸታቲሉ ነይሩ። ኣብ ድዋይ እውን ተቢሉ፣ ተወዳዲርና ኢና። ኣብ ድዋይ ኤግዚቢሽን ተኻይዱ እዩ። ይመፁና ኣለዉ። ያው ከም ዝትፈልጥዎ እቲ ናይ ዓዲ ኩነታት እቶም ናይ ደገ ዓደግትና ክመፁና ተስፋ ንገብር፣ ንገብሮ ኢና እውን ክመፁ እውን ንገብር ኢና። ጥራሕ ሰላምናን ሓድነትናን፣ ኣነ ባህገይ ኣብ ትግራይስ ሓንቲ ነገር ትንኣሰ ብዙሕ ሰራሕተኛ፣ ትንኣሰ 5 10 ሰራሕተኛ ትልሰምዖ ካብ ዓበይቲ ሃፋትም እዚኣ እየ ልደሊ። ቀጻላይ ሰላም ይሃበና። ከከባቢነት ካብ ትግራይ ምብትታን የድሕነና። ትምኒትና ኩልና ተጋሩ ክንኾን እምበር ናይ ሓደ ቁሸት ክንሽኳዕ የብልናን። የቐንየለይ። ሕቶ መሃያን ጠለብ ሰናይ ምምሕዳርን ዝሓዙ መምሃራን ዓለም ለኸ ቤት ትምህርቲ ማሪፍ ጨንፈር መቐለ ድምፂ ኩንና እንትብሉ ንትካልና ኣብ ዝሃብዎ ቃል ብዘለና ፀገም ትምህርቲ ክንዓፁ ንግደድ ኣለና ክብሉ ተዛሪቦም። ቅድሚ ትምህርቲ ምብኳርና ሕቶና ንቤት ፅሕፈት ቢሮ ትምህርቲ ክፍለ ከተማ ሓድነትን ንቢሮ ትምህርቲ ትግራይን ብደብዳቤ ኣፍሊጥናን ኢና ዝበሉ እቶም መምሃራን ዛጊድ ፍታሕ የለን እንትብሉ እዮም ንትካልና ቃሎም ዝሃቡ። ምምሕያሽ እናርአየ መፂኡ ዝነበረ ስርዓት ትምህርቲ ትግራይ ብሰንኪ ኣብ ትግራይ ዝተወልዐ ኲናት ንድሕሪት ከም ዝተጎተተን ብሚልዮናት ዝቑፀሩ ህፃውንቲ ካብ መኣዲ ትምህርቲ ምርሓቖምን ዝፍለጥ እዩ። ኣብ ዝተፈላለዩ ከባብታት ትግራይ ዝርከባ ዝተፈላለያ ኣብያተ ትምህርቲ እዚ ሕቶ እዚ እናልዓላ ምምፀአን ዝፍለጥ ኮይኑ፣ ማሕበር መምሃራን ትግራይ ዝሓዞ ጉዳይ መሃያ መምህራን ድማ ተጠቃሲ ናይዚ ዓውዲ ኣጀንዳ እዩ። መምሃራን ዓለም ለኸ ቤት ትምህርቲ ማሪፍ ጨንፈር መቐለ ዘቕረብዎ ጥርዓን ሒዝና ንመሪሕነት እቲ ቤት ትምህርቲ ብስልኪ ዝረኸብና እንትንኮን መረዳእታ ይብልናን ዝብል ምላሽ ሂቡና ኣሎ። ብምዃኑ ድምፂ እቶም መምሃራን ጥራይ ከም ዝስዕብ ክቐርብ እዩ። ናይዚ ቀንዲ ምኽንያት ያው ኣብ ውልቀ ሰብ ዝተደረኸ ናይ ውሳነታት ስለ ዝውሰን እዩ ማለት እዩ። እዚ ከመይ ማለት ከምኡ? ከዚ ኣሰራርሓ የብሉ፣ HR ፖሊሲ የብሉ እቲ ትካል፣ ሮድማፕ ወይም ድማ ዝግዘአሉ ናይ ኣሰራርሓ እንትን የብሉ፣ ናይ ኣሰራርሓ ከይዲ የብሉ። በዚ ምኽንያት ድማ ምስ ዝነበረ ምስቲ ወምሕ ተባኢሱ፣ ከዚ እቲ ወምሕ ዝበሃል ያው እቲ መብዛሕትኦም ካብ ቤት ትምህርቲ ለቒቖም፣ ወምሕ ዝበሃል ውዳበ ወይ ናይ ወለዲ ወኪል የብሉ። ካብዚ ብምቕፃል ምስ ሰራሕተኛ እውን ኦልሞስት ናብ ሓደ ዓመት ዝወደአ ናይ ዘይምስምዕማዕ እንትን እዩ እኒኦ፣ ኩነታት እኒኦዎ። እዚ ድማ ብምንታይ ይግለፅ ይከኣል? ሰራሕተኛታት መሰላቶም ብማሕበር ኮይኖም ተወዲቦም ንክሓቱ ማሕበር ምንቅስቃስ ምስ ጀመሩ፣ ነቶም ነቲ ማሕበር ዘጣይሹ ወይም ድማ ተወከልቲ ናይቲ ሰራሕተኛ ዝኾኑ ዝተፈላለዩ ፅዕንቶታት እናገበረ ክብትኖም ከፈራርሕ እዩ ዝምኩር ነይሩ ማለት እዩ። ካብዚ ሓደ መርኣያ ያው ካብቲ ናቲ ማሕበር ፀሓፊ ዝነበረ ናብ ሃረር ትራንስፈር ብምፅሓፍ ያው ናብ ሃረር ትራንስፈር ክገብሮ እዩ ሞኪሩ ነይሩ። ያው ብናይ ባዕሉ ብናይ ሕጊ ከይዱ ከይዱ እሱ ኣይሕጋዊ ተባሂሉ ያው ሕጊ ሒዝዎ ኣሎ ማለት እዩ። ብምቕፃል ካብ ብናይ ክልልን ብናይ ወረዳን ናይ መስርሕን ሰራሕተኛን በዓል ሞያታት ተሓጊዝና እዚ ማሕበር ምስ ኣጣየሽናዮ ድማ ተኣዩ ተኸቲሉ እቲ ናይቲ ትካል ስራሕ መካየዲ ዝነበሩ ጥቕማ ጥቕምታት እዩ ክለዓሉ ገይርዎ። ናይ ተምሃሮ ክፍሊት ድጎማ ነይሩ። ናይ ልዕሊ 24 ፐሬድ ዝወሃብ ሰራሕተኛ ክፍሊት ነይሩ። እዚኣቶም ናይ ማዕሪፍ መቐለ ሰራሕተኛ ሃርመኒ ስለዘይብልኩም ጥቕማ ጥቕሚ ኣይግበአኩም ኢሉ ካብ መስከረም ኣቋሪፅዎም እዮም። እዚ ብቻ ኣይኮነን፣ ዓመት ዓመት ወሰኽ ደሞዝ ይግበር ነይሩ እዩ። እዚ እውን ናብ ማዕሪፍ መቐለ ምንም ሃርመኒ የብልኩም ወይም ኣይትሰምዑ ብምባል ደሞዝ ወሰኽ ኣይግበረልኩም እዩ ኢሉ ማለት እዩ። እዚ ከም መሰራርሓ ኣብ ካልኦተን የለይ። ንኣብነት ዓሚ ኣብ ካልኦተን ቅርንጫፋት ተወሳኺ ክፍሊት ተለይክፈሉ ሰራሕተኛ ግን ክፍሊት ክገብሩ ርኢና ኢና ማለት እዩ። ኣብ መቐለ ክመፅእ ከሎ ግን ንምንታይ ኣብ መቐለማ ክኸፍል ዘይከኣለ ኢልኩም ትግምቱ ንስኻትኩም? እታ ንሕና ንሓስቦ በቃ ንኣየ ኣይሰማዕኹምኒ ልብል ናይቲ ስራሕ መካየዲ ህልክ እዩ። ስለዚ እቲ ፀገም እዚ ክፍታሕ ኣብ ቤት ትምህርትኩም ምይይጥ ኣይገበርኩምን ነይርኩም? ኩሉ ክያዶ ከይድና ኢና። ንናይ ወረዳ ሓድነት ናይ መስርሕን ሰራሕተኛታት ኣትዮም ብዙሕ ከይዶም እዮም። ንኣናን ለኦም ከጋኒና ሃም ሰራሕተኛ ማሕበር እኒአና እዩ። ናይቲ ሰራሕተኛ ማሕበር ተወከልቲ ምስቲ ቤት ትምህርቲ ከጋንይዎ ሞኪሮም እዮም። ምኽንያታት እናፈጠረ ግን ያው እስካብ ከዚ ክራኸብ ናብ ምይይጥ ክመፅእ ኣይከኣልን። ከዚ ኣንሕና እሺ ኢልና ለይንቕበለሉ ብዙሓት ኣሰራርሓታት ስለለሎ ኢና ልልመፅእ ናይ ስራሕ መደባት ንቃወሞ ነርና። ንኣብነት መምሃራን ካብ ዝተመረቕዎ ስራሕ ልምዲ ወፃኢ ከምህሩ ይግደዱ እዮም ስቲል ከዝለ ማለት እዩ። ናይ ፊዚክስ መምህር ጀነራል ሳይንስ ከምህር ይግደድ። ናይ ኬሚስትሪ መምህር ጀነራል ሳይንስ ከምህር ይግደድ። እዚ ካብ ናይ ትምህርቲ እንትን ካብ ናይ ትምህርቲ ኣሰራርሓ ወፃኢ እዩ። እዚ ልና ወረዳ እውን ኣፍሊጥና ኢና። ባይዘወይ ወረዳ እውን ከይድናዮም ብደብዳቤ ኣፍሊጥናዮም። እንታይ እዮም ኢሎምና? ወረዳ ሓድነት ትምህርቲ ክፍሊ ኣንሕና እስካብ ከዚ ፍቓድ ኣይሃብናዮም እዮም ኢሎምና። ስለዚ ፍቓድ ኣብ ዘይሃብናዮም መፂና ኢንስፔክሽን ሱፐርቪዥን ክንገብር ኣይንኽእል እዩ። ፍቓድ ዝሃቦም ትምህርቲ ቢሮ እዩ እዮም ኢሎምና። ትምህርቲ ቢሮ ማለት ያው ዶክተር ኪሮስ ጉዕሽ ልመርሖ ማለት እዩ። በዚ ኣጋጣሚ ናብ ቢሮ ቁፅፅር ትምህርትን ፅሬትን ትምህርቲ እውን ፍቓድ ሃም ዘይሃቦም ኢና ንፈልጥ ማለት እዩ። ኣንሕና እዚ ከይመፅእ ቅድሚ ሰሙን ኣትሒዝና ብደብዳቤ ኣፍሊጥና ኢና። ላብ ቢሮ፣ ላብ ሄድ ኦፊስ ኣፍሊጥና፣ ላብዚ ኣብዚ ለሎ ምምሕዳር ኣፍሊጥና፣ ላብ ትምህርቲ ቢሮ ወረዳ ኣፍሊጥና፣ ላብ ፅሬትን ቁፅፅርን ትምህርቲ ክልል ትግራይ ኣፍሊጥና፣ ላብ ትምህርቲ ቢሮ እውን ኣፍሊጥና። ኣንሕና ልዕሊ 3 ወርሒ ሕቶና ክምለሰልና ኣይከኣለይ። ስለዚ እስካብ ሓሙስ ብናይ ፈረንጂ ኣቆፃፅራ ኢና ንቆፅር፣ እስካብ ሓሙስ ዲሰምበር 25 ዘይምለሰና ተኮይኑ ሕጋዊ መንገዲ ኣማራፂ ክንርኢ ኢና ኢልና ኣፍሊጥና ኢና። ብቲ ለቕመጥናዮ ስኬጁል መሰረት ኢና ጌርና ኢና። እዚ ማለት ጌርናዮ ኔና ናይ ስራሕ ደው ምባል ኣድማ ኣይስምዐናይ ወይም ድማ እቶም ወለዶ ምንም ዘይተገደስናሎም ማለት ይኮነ፣ ግን ልዕሊ ዓቕምና ኮይኑ እቲ ኣብ መንጎ መቐለን ኣብ መንጎ ኣዲስ ኣበባን ዘሎ ነገር ስለ ዝተበተኸ ሓደ ሰብ ትካል ላፍረሰ ሱቕ ኢልና ክንርኢ ሞራላዊ እንትን እውን ስለዘይብልና እዩ። ስለዚ ሕቶስ ፖለቲካዊ ተሰጋጊሩ እኒኦ ድዩ? ኣንሕና ኣብዚ ዘለዉ ምምሕዳራት እዮም ለበላሽ ኢልና ኢና ንሓስብ። ደው ናይ ምባል ኣድማ ቅድሚ ምምፅኡ ብደብዳቤ ኣፍሊጥና፣ ክልተ ሰለስተ ግዜ ኣቲና ኣረዲእናዮ። ኣንሕና ለለዉ ነገራት ብእሂን ምሂን ብዘተ ክፍታሕ ኢና ንደሊ ኢልና ኣረዲእናዮ። እሱ ግን ምንም ነገር ኣይተምፅኡ እዩ፣ ከዚ ለምንም ለውጢ የብልኩም እዩ፣ ደለኹምዎ ክትገብሩ ትኽእሉ ኢኹም። ኢቭን ሎማዓንቲ መፂኡ ጉድ ላክ ድላይኩም ክትገብሩ ትኽእሉ ኢኹም፣ ምንም ነገር ኣይተምፅኡ ይብልና። ስለዚ ኣንሕና እንታይ ኢና ንብል ኣለና? ቤት ትምህርቲ ከይዲ ምምሃር ንምስትምሃር ክቐፅልን እቶም ተረከብቲ ዓዲ ዝኾኑ ተምሃሮ እውን ከይዲ ትምህርቶም ከይተኣጓጎልን ብኣጠቓላሊ እንታይ ክግበር ኣለዎ ትብል? ከይዲ ምምሃር ምስትምሃር ክጅመር፣ ትለሎ ሕቶታት ክፍታሕ ኢና ንደሊ። ኣብዚ ከም ዋና ቤት ፅሕፈት ኣብ ኢትዮጵያ ምዃኑ መሃሪ ፋውንዴሽን ጣልቃ ኣትዩ ባዕሉ እንታይ እዩ ዝበሃል ናይ ምፅራይ ስራሕቲ ሰሪሑ ባዕሉ ዝምልከቶ ናይ በዓል ዋና በዓል ድርሻ ሓደ እሱ ጣልቃ ኣትዩ መፍትሒ ከምፅእ፣ ከም መንግስቲ ትግራይ እውን ጣልቃ ኣትዩ ኣብቲ ቤት ትምህርቲ ዝግበር ኣሎ ምስ ፅሬት ትምህርቲ ምጉዳል፣ ምስ ተምሃሮ ናይ ምምሃር ምስትምሃር ፅሬት ብጣዕሚ ካብ ግዜ ናብ ግዜ ምስ ስነ ምግባር ምባል፣ ምስ ናይ ሰራሕተኛታት ዘሎ ፅዕንቶታት ተታሒዙ መንግስቲ ትግራይ ዝምልከቶ ናብ ትምህርቲ ቢሮ ሰብ ይኹን ናይ መስርሒ ሰራሕተኛ ይኹን ጣልቃ ኣትዩ ኢንቨስቲጌሽን ክገብሩ ወይም ድማ ናይ ምፅራይ ስራሕቲ ክሰርሕ፣ ወለዲ እውን ዓበይቲ በዓል ድርሻ ኣካላት ስለ ዝኾኑ ብቐጥታ ኣትዮም ጣልቃ ኣትዮም ዝኾኑሎ ነገር ክሓቱ ኣብ ጎንና ክኾኑ ኢና ንደሊ። ሕዚ ድማ ካብ ዜና ወፃኢ። ፕሬዚደንት ቱርክ ረሲብ ጠይብ ኤርዶጋን ምስ መራሒ ቤት ምኽሪ ሉዓላውነት ሱዳን ዓብደል ፈታሕ ኣልቡርሃን ኣብ ርእሰ ከተማ ቱርኪ ኣንካራ ተራኺቦም ኣብ ክልቲኣዊ ርክብን ኣብ ዙርያ እቲ ኣብ ሱዳን ዝቕጽል ዘሎ ጎነጽን ከም ዝተዘራረቡ ተሓቢሩ። ክልቲኦም መራሕቲ ትማሊ ኣብ ክልተኣዊ ዝምድና ቱርክን ሱዳንን ከምኡ እውን ኣብ ዞባውን ዓለም ለኻውን ምዕባለታት ከም ዝተዘራረቡ TRT ወርልድ ዝገለጸ ኮይኑ፣ ኲናት ሕድሕድ ሱዳን ደጋውን ዓለም ለኻውን ኣቓልቦ እኳ እንተወሰደ፣ ነቲ ባርዕ ኲናት ግን ከዕልቦ ኣይከኣለን። ኣብቲ ዋዕላ ካብቲ ዝቕጽል ዘሎ ጎነጽን ኲናት ሕድሕድን ሓሊፉ፣ ኣንካራ ምስ ሱዳን ኣብ ዓውድታት ንግዲ፣ ሕርሻ፣ ኢንዱስትሪ ምክልኻል፣ ከምኡ እውን ዕደና ሓዊሱ ኣብ ዝተፈላለዩ ልምዓታዊ ምንቅስቓሳት ዘለዎ ምትሕብባር ንምዕሟቕ ዕላማ ከም ዘለዋ ተገሊጹ ኣሎ። ኤርዶጋን ኣብ ሱዳን ዝካየድ ዘሎ ውግእ ሓደ ካብ ዝዓበዩ ሰብኣዊ ቅልውላዋት ዓለም ከም ዝፈጠረ ዝገለጸ እንትኾን፣ ብፍላይ ኣብ ዞባ ኣልፋሽር ኣንጻር ሰብኣውነት ዝበጽሕ ገበን ከም ዘጋጠመ ብምሕባር፣ እዚ ጠጠው ክብል ዝምልከቶም ኣካላት ናብ ዘተ ክመጹ ጻውዒት ኣቕሪቡ። ነቲ ዓመጽ ደው ንምባል ዕቱብን ቆራጽን ስጉምትታት ክወስድ ዝሓበረ ፕሬዚደንት ቱርክ ረሲብ ኤርዶጋን፣ ቱርኪ ሰላምን ምርግጋእን ሱዳን ከም ዘገድሳ፣ ምዕቃብ ግዝኣታዊ ሓድነትን ድሕንነትን ሱዳንን ከም ዘተሓሳስባ ብምግላጽ፣ እቲ ዕላማ ተኹሲ ደው ምባል ንምርግጋጽ ሃገሩ ዝግባእ ድጋፍ ከም እትገብርን ኣልቡርሃን ገሊጹ ኣሎ። ኣብታ ሃገር ነባሪ ሰላም ምህናጽ ኣብ ዝከኣለሎም ዓንድታት ምዝታዮም እውን ተፈሊጡ ኣሎ። ኤርዶጋን፣ ቱርኪ ነቲ ሰብኣዊ ቅልውላው ኣጋጢምዎ ዘሎ ህዝቢ ሱዳን ብሰብኣዊ ረድኤት ኣቢሉ ድሌታት ከማልእ ብዕቱብ ከም ዝሰርሕ ማዕኸን ዜና ቱርኪ TRT ዝገለጸ እኳ እንተኾነ፣ ውሽጣዊ ጸገም ህዝብታት ብወለንታ ደጋዊ ሓይልታት ከም ዘይፍታሕ ግን ታሪክ ዝምስክሮ ዘሎ ሓቂ እዩ። ሕቡራት መንግስታት ኣሜሪካ ኣብ ሰሜናዊ ምዕራብ ናይጄርያ ኣብ ልዕሊ ተዋጋእቲ ዳዒሽ ማለት እውን ISIS መጥቃዕቲ ኣየር ከም ዘካየደ ተገሊጹ። እዚ ዝገለጸ ፕሬዚደንት ዶናልድ ትራምፕ እንትኸውን፣ ኣሜሪካ ኣብ ሰሜናዊ ምዕራብ ናይጄርያ ኣብ ልዕሊ ግብረ ራዕዲ ጉጅለ እስላማዊ መንግስቲ ISIS ሓያልን ኣዕናውን መጥቃዕቲ ከም ዘካየደት ኣፍሊጡ ኣሎ። IS ሕሱም ጉጅለ ግብረ ራዕዲ ክብል ዝገለጸ ትራምፕ፣ እቲ ጉጅለ ንጹሃን ክርስትያናት ዒላማ ብምግባር ብጭካነ ከም ዝቐትል ገሊጹ። ትራምፕ ሰራዊት ኣሜሪካ ዕውት መጥቃዕትታት ከም ዝተኻየደ ዝገለጸ እንትኾን፣ ትእዛዝ ኣፍሪካ ኣሜሪካ ወይ ድማ ኣፍሪኮም ትማሊ ኣብ ክፍለ ግዝኣት ሶኮቶ ዝተገበረ መጥቃዕቲ ምስ ናይጄርያ ብምውሃድ ከም ዝተፈጸመ ሓቢሩ ኣሎ። ሚኒስተር ጉዳያት ወጻኢ ናይጄርያ ዮሱፍ ማይታማ ቱጋርን ኣብ ዝሃቦ ቃል፣ እቲ መጥቃዕቲ ንኣሸበርቲ ዒላማ ዝገበረ ዝተዋደደ ወፍሪ ምዃኑን ምስ ዝኾነ ፍሉይ ሃይማኖት ዝተኣሳሰር ከም ዘይኮነን ኣብሪሁ። ኣብ ቀጻሊ ተወሳኺ መጥቃዕቲ ከካይድ ከም ዝኽእልን፣ እዚ ድማ መራሕቲ ክልቲኤን ሃገራት ኣብ ዝወስድዎ ውሳነ ዝምርኮስ ከም ዝኾነን እቲ ሚኒስተር ገሊጹ። ኣብ ወርሒ ሕዳር ዶናልድ ትራምፕ ንሰራዊት ኣሜሪካ ኣብ ናይጄርያ ዝንቀሳቐሱ እስላማውያን ዕጡቓት ጉጅለታት ስጉምቲ ክወስድ ኣዚዙ ምንባሩ ይዝከር። ከም ጸብጻብ ኣልጀዚራ። ኣብ መወዳእታ ዜና፣ TBS TV ስሩዕ ፈነወ ካብ ዝጀመረሉ እዋን ፈሊሙ በብወርሑ ፍሉይ ናይ ትኹረት ኣንፈት እናነጸረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር። እዚ ሒዝናዮ ዘለና ወርሒ ታሕሳስ ኣብ ትግራይ ንዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዚ እውን ስፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ፣ ብቐንዱ ኣብ ምብቃዕ ኩለመዳያዊ ጸገም ህዝብና ድፍኢት ዝገብሩ ትሕዝቶታት ትኹረት ንገብር ኣለና። ብፍላይ ይምዕብሉ ዘለዉ ጸጥታውን ፖለቲካውን ጉዳያት ንህዝቢ ናብ ካልእ ናይ ኲናት ስግኣት የሰጋግርዎን ንብሄራዊ ድሕነት እቲ ዓዲ እውን ናብ ሓደጋ የቃልዕዎ ኣለዉ። መሰረታዊ ሕቶታት ህዝብና ዝምለስሉ፣ ብሄራዊ ህላወ ዓድና ዝረጋገጸሉ መገዲ ሕውየትን ዳግማይ ህንጸትን ተተሊሙ ፍጻመ ዝረኽበሉ እቲ ብሕታዊ መገዲ ካብ ውልቃውን ጉጅለኣውን ረብሓኻ ረብሓ ትግራይ ምቕዳም እዩ ንብል። ምምሕዳራዊ ኣካላት፣ ፖለቲካዊ ሓይልታት፣ ሲቪክን ሲቪልን ማሕበራት፣ ናይ ቢዝነስ ትካላት፣ ኣካላት ሚድያን ምሁራትን ኣገዳስነት ዓድን ህዝብን ምቕዳም ክሰብኩ፣ ከምህሩን ነዚ ኣተሓሳስባ እዚ ክግዝኡን ጻውዒት እናቕረብና፣ TBS ነዚ ገዚፍ ብሄራዊ ዋኒን ብዜና፣ ብመደባት፣ ብሓተታ፣ ብመድረኻት፣ ብልዝባትን ቃለ ምልልሳትን ይጥምተሎም። ሰላም ሕርያ ህዝቢ ትግራይ እዩ። ትግራይ ምቕዳም ድማ ተሪር ጭርሖ ንዓዶም ዝፈትዉ ኣካላት እዩ። እዚ ንረብሓ ህዝቢ ዝሕለቕ ኣጀንዳ እዚ ንሎሚ በዚ ስዕብ ናባኹም ክነብል። መቐለ ኣብ ምንታይ ክፋእ ኣትዩ ከም ዘሎ ዝሰራዊት መራሒ እዚ ብትኽክል ይርድኦ ኣሎ ኢለ ኣይኣምንን። ንምንታይ መቐለ ካብ ኩለን ዞባታት ብዝኸፍአ ኩነታት ኣላ። ፖለቲካዊ ኩነታትና ይሕመስ ኣሎ፣ ጸጥታዊ ኩነታትና ይሕመስ ኣሎ፣ ማሕበራዊ ኩነታትና ምስቅልቅል ተብልዎ ኣለኹም፣ ይመሳቐለና ኣሎ ብሰንክኹም። እቲ ጽንተት ናይ ጸላእቲ እንብሎ ዘለናማ ብኻሊእ መልክዑ ክቕጽል ትገብርዎ ኣለኹም። ናብራና ተመሳቒሉ፣ ሕዚ ድማ ማይ ክንስእን ብዕጡቓት ትራንስፎርመራት እናተሰርቃ እናጠፍኣ ይሓድራ ኣለዋ። ኣብ ቀጻሊ ሰሙን ማይ ኣይንረክብን። ህዝቢ ከተማ መቐለ እንተስኢኑ እንታይ ይኸውን? ናብርኡ እንድሕር ብልሽውሽው ኢሉ እንታይ ይኸውን? ኣብተን ካልኦት ደሓን ዘሎ ኩነታት ኣብ መቐለ እናኸፍአ ክኸይድ፣ ኩሉ ሃዲሙ ዝነበረስ፣ ሌባ ዝነበረስ ናብ መቐለ ክእከብ ተገይሩ፣ መቐለ ከም ዘይነበረት፣ ከም ዘየላ ዝገብር ኩነታት ትፈጥሩልና ኣለኹም። ስለዚ ክትፈትሕዎ ትኽእሉ እንተኾይንኩም ፍትሕዎ፣ ዘይትፈትሕዎ እንተኾይንኩም ድማ ህዝቢ ዘለዎ መማረፂ ይወስድ። ብስሩ እውን ንመቐለ ዝኒአኩም ንዕቀት ልዕሊ ዝኾነ ይኹን እዩ ዝብል እምነት እዩ ዘለኒ። ሰለስተ ግዜ እኮ ተጸዊዕኹም ኢኹም ሰራዊት መራሕቲ። ከም ቤት ምኽሪ ተጸዊዕኹም፣ ቅዋም ኮሚቴ ክመጽእ ኢሉ ኣይነቕርብን ኢልኩም። ከም ፈጸምቲ ተጸዊዕኹም ኣይንመጽን ኢልኩም። ላዕለዋይ ኣመራርሓ ርኸቡና ኢልኩም ኣይንረክብን ኢልኩም። ልዕሊ ዝኾነ ይኹን ኣካል ኮይንኩም ንስኹም። እንታይ ህይወት ዶ ክህልወና እዩ በዚ ሕዚ? ስለ ዝወለድና ግን ንጭነቕ። ስለ ዝወለድና ግን ይጸበና። ናይ ህዝቢ ልኡኽ ብተወሰነ ስለ ዝሓዝና እውን ንጭነቕ፣ ንሰግእ፣ ዋይ ኣነ ንብል። ንስኹም ግን ሕዚ ኣሕሊፍኩም ክትህቡና ኢልኩም። ናይ ማዕዶ ጸላኢ እንዲና ንርኢ፣ ግን ኣብ ውሽጥና ዘሎ ከፊኡና። ካብቲ ኣብቲ ኲናት እዋን ዝነበረ፣ ኣብቲ ወራር እዋን ዝነበረ፣ ሕዚ ይኸፍአና፣ ሕዚ ይጨንቀና። ህዝቢ ከተማ መቐለ ሕዚ ጨኒቕዎ። ሽዑማ ሞራል ነይርዎ፣ ሓድነት ነይርዎ፣ ከም ሓደ ሰብ ኮይኑ ይንቀሳቐስ ነይሩ። ኣበይ ኣሎ በይፅሐ እናበለ እውን ይጭነቕ ነይሩ። ሕዚ ግን ተስፋ ክስእን ህዝብና ጌርኩሞ። ብሰንክኹም። ኣቲ ሰላም በለኺ፣ ኣቲ ሰላም በለኺ። ክልተ ደቅኖ ነዋዲኺ፣ ውሉድን ወላድን ነባሊዕኺ። ዓዲ ሓጎስ ነይሩ ዓዲ መርዓ፣ ዓዲ ዓበይቲ፣ ዓዲ መንእሰይ ነይሩ ዓዲ ቆልዓ፣ ዓዲ ተስታይ ነይሩ ዓዲ ኣጥዓ። ኣንታ እዚ ኩሉ ናበይ ኣሎ? እቲ ህዝብና ሰላም ይብል ኣሎ። ሰላም። ክቡራትን ክቡራንን፣ ንሎሚ ዘዳለናዮም ዜናታት ኣብዚ ከንቢትና ኣለና። ምስ ዜናታት ሰዓት ሓቢረኩም ዝጸናሕኩ ናትናኤል ፈለቀ ነይረ። ሕዚ ድማ ምስ ዝተረፉ ምድላዋት ቲቢኤስ ቴሌቪዥን ሰናይ ጻንሒት ክኾነልኩም ይምነ። ሰላም።